كم يمسكم خبركم تخاتلتي ساعة 9 تأخيلون لومي ربع 27 حدار سدالوها هاجراون زينات حيزنا لكم قريبنا لنا كتكاتلنا بخبرة عدم بيترس منقص هرس زينا عبد نزوا جولج شجر استماع عدتات مكلال تعرتاتي كايد الله المعت جرادين عدت كليزان مهرتي بعينة المسسان مخزن مرت زرد النشكوادة دولم حتيتهم عبد نزوا ماي من زرات سدرا سوات تقومات بوفرا يعتصد الله سراويت تشاد دوباتو كابه الله وشبراو كجل بوكا حرام كم زنصه افليتهم چاينا بدسيت تايوان زغبر ناي منصال فتنه ترير مرسى غبري كمت ولو ادنقيقه አባላት ጉጅለ ሸውዓተ አደስ ኪሎኖ ካብ ዘለዋ ገንዘብ ሩሲያ 50 ቢሊዮን ዶላር ናብ ዩክሬን ክመሓላለፍ ወሲነን ኣብ ኑዘባ ጎልጅ ኣብ ዝተፈላለዩ ዓድታት ዝጸንሐ ሽግር ዝተማይ ንምቅላል ብቐንዱ ኣብ ጽገና ዘተኮረ ጻዕርታት ይካየዳሎ ተጸዋዒ ልምዓት ማይ አቶ አበዶም ተስፋ ሚካኤል ኔሪና ብዛሃብ ሓበሬታ ኣብ ሓያሎ ዓድታት ዝተዋደደ ፕሮጀክታት ማይ سان قبو محدران زي وحلول التقاقمان أقولتون ناتدرت ممتو بمحبار نزي بمتقان صحيو ساعات بمودادن حدش تبوتات مزرقحن بزوات صوتن زاقيت عبحاوس كتما قولج تبلديا سابونايتن ريسان عود سراح كم تسالة حبيروم حلافي لمعات ماي حاوس كتما قولج آتو إبراهيم محمد بوغونو أبتاع حاوس كتما زتسانها حسرة 6 ماين من محياش بستوس دس قمتي زنبر شجر كم تفتح بمتكاس حزبي بوحلنات كتكملوا تحساسيبهم أما عدار نوزبا قولج أتو دسيزر ميكائيل دما استقبرت صقنا وسرح نتشجر مسارة وفتح نممتان زكايز الله تعاري زقول حموغان بمتكاس عبد تتكاملنات ماي زر قلتات محدران شللتنتن كأرم تلابيون المعت جرادين عتكليزان مهرتي بعينة متنن مسسانن مخزن مرت زرقي دنشكو عدد اللهم حتيتم وكيل إيرينا تسفى ميكائيل جابريس نزدالو تبساب إفريم قده كقربوين المعتي أحمل تنفرتاتن زوبعات تكليزان أقربهم مخزن مرت زرقي دنش بزي مهلاو أبعينة بزحن كم تزدلن مفراي يتسقوم خمزلو حبيرام بزلهم وحسن جماين كتصالي بزوهابهم سلطناتاتن تمكرو انا دلبو بممصوم اتوتاونتن كم نمبال ينطفو خمزلو استقسو اتوم حرستوت ابكبابيهم مخزن بزي مهلاو قدا مرزر ادنش كاب زوباتات ماكلن دبوبن كمصو كمز قددو ازقا نزي تدلي وصايتات يقالعم كمزلو غليصوم كيلا لمعت احمل تنفرتاتن اتو داويت فوتو بوغنو امري زغبر كل صعر حرستاي بمرز زرقي مزسنة ربوح مهرتي كم زركبو بمحبار مخزن مرز زرقي أغالبو كوهابو كم زقبا قليسوم أبتن أزوبا زلو 11 ديقاتاتن شوعات رهياتاتن أمو حاس من جماي عبي أبركتوي قبرا خمزلو أزحبر آتو داويت أبتتك أمنت بهاري أو دخعون وتسيتاون فتاتي السلاسل كم زلو أفليتوم آتو داويت هم وداتا حارستوت أتوتهم بزلع علي كعب مئنتي كتصالي مسكيلاتات حرشاق اللازبو كمون مكيار زرن تتكامنت كومبوستن كزوترو تلابيوم أمنو زوبا عد تكليزان أباستات شعات 232 هكتار أحمل تنفرتاتن زلمعو لعلي شدشتميتي حرستو تالوم أب زواجاش باركا محدرا سنداتن مزاقبتن بممعبال وحلولن صفوفن مقبارو زعل مزاتة تخايدو وكيل إيرينا كداو تولدن زدالو تحستو فرطنا عندهم كتقربايا
ኣብ ዞባ ጋሽባርካ ኣብ ትካላት መንግስቲ ዘሎ ኣገባባት ምሕደራ ሰነዳትን መዛግብትን ብምምሕያሽ ጽፉፍ ምሕደራን ተጠቃምነትን ሰነዳትን መዛግብትን ንምምዕባል ዝዓለመ ርክብ ብ25 ሕዳር ኣብ ባሮንቱ ተኻይዱ ኣብቲ ብምውሃድ ክፍሊ ምምሕዳርን ፋይናንስን ዞባን ማእከል ምርምርን ስነዳን ህግደፍን ተወዲቡ ዝተገብረ ርክብ ዋና ዳይሬክተር ማእከል ምርምርን ስነዳን ወይዘሮ ኣዜብ ተወልደ ሰነዳት ፋይናንሳዊ ምምሕዳራውን ናይ ስራሕን ተባሂሎም ኣብ 3 ከም ዝኽፈሉ ኣገልግሎቶም ድማ ንመርትዖ መቆጻጸሪ ስራሕ መቆጻጸሪ ዳይረተ ስልጣን መሰጋገሪ ትካላዊ ባህሊ መሐየለ ሓባራዊ ዕዮን ፋይናንሳዊ ስራሕትን ከም ዘጠቃልል ብምጥቃስ ኣገዳስነት ሰነዳትን መዛግብትን ኣብ ምፍጣርን ምዕቃብን ሰነዳትን መዛግብትን ጥንቃቐን ተገዳስነትን ከም ዘድሊ ገሊጻ ኣማሓዳር ዞባ ጋሽባርካ ኣምባሳደር ማሕሙድ ኣልሑሪ ብወገኑ እትርክብ ኣብ ተሓሕዛን ምሕደራን ሰነዳትን መዛግብትን ክእረሙ ኣብ ዘለዎም ኣገባባት ዘድሃበ ብምዃኑ ኣገዳስነቱ ልዑል ከም ዝኾነ ብምግላጽ ዕቃበ ሰነዳትን መዛግብትን ምስላውን ቀጻልነትን ትካላትን ወለዶታትን ዝተኣሳሰር ዕማም ስለ ዝኾነ ኩሎም ኣካላት መንግስቲ ኣብ ተሓሕዛ ሰነዳትን መዛግብትን ዕቱባት ክኾኑ ኣዘኻኺሮም ተሳተፍቲ ድማ ኣብ ምሕደራ ፋይናንሳዊ ሰነዳትን ጸብጻባትን ዝሕግዝ ውርጹጽ መምርሒ ክህሉ ከምኡውን ሰነዳት ማእከል ምርምርን ስነዳን ንኹሉ ክፉት ክኸውን ዝብል ርእቶታት ኣቕሪቦም ኣብ ትርክብ ኣብ ምፍጣርን ኣተሓሕዛን ሰነዳት ተራ ጸሓፍትን ክኢላታት ዕቃበ መዛግብትን ኣብ ምሕደራ ሰነዳት ከምኡውን ኣድላይነት መቓም ዞባዊ ቤተ መዛግብትን መዘክርን ብሰፊሑ ተዘትዩ ዞባ ማይምነ ካብ ወርሒ ጥቅምቲ ጀሚሩ ዘራእቲ ስድራ ስዋኣትን ጽጉማትን ብወፈራ ይዕጸድ ኣሎ ነዚ ዝሓበረ ጸሓፊ ህግደፍ ኣብቲ ዞባ ኣቶ ተኽለኣብ ደስታ እዩ ዛጊት ናይ ኣስታት 1,000 ጽጉማት ስድራ ዘራእቲ ከም ተዓጽደ እቲ መደብ ድማ ይቕጽል ከም ዘሎ ኣፍሊጡ ኣማሓዳር ምምሕዳር ከባቢ መቓብር ጻብላ ኣቶ ማጆር ጸጋይ ብወገኑ ብነበርቲ ዝተወስደ ተበግሶ ንሕልና ዘቕስን ምዃን ብምግላጽ ዓመታዊ ብስሩዕ ንምትግባሩ ከም ዝስራሕ ኣረጋጊጹ ብዘይካዚ ኣብቲ ንኡስ ዞባ ዝነጥፉ ሰራሕተኛታት መንግስቲ ካብ ወርሓዊ ደመዞም ብምውፃእ ንስድራ ስዋኣት ከም ዝሕግዙ ብምግላጽ እዚ ዘኹርዕ ባህሊ ብዝለዓለ ክቕጽል ከም ዘድሊ ኣቶ ተኽለኣብ ደስታ ኣረድዩ ሃገራዊ ማሕበር ጽሙማን ጨንፈር ዞባ ጋሽባርካ ኣብቲ ዞባ ዝርከቡ ጽሙማን ኣብ ዕለታዊ መነባብሮኦም ዘጋጥሞም ጸገማት ንምቅላል ንሽግራቶም ኣብ ዘቃልልሉ መዳያት ጸቂጡ ይሰርሕ ከም ዘሎ ገሊጹ እዚ ዝተገልጸ ኣብ ባሮንቱ ብቋንቋ ምልክት ዝሰልጠኑ 56 ሰራሕተኛታት መንግስትን ተማሃሮን ንምምራቕ ብ23 ሕዳር ኣብ ዝተወደበ ኣጋጣሚ እዩ ሓላፍቲ ጨንፈር ኣቶ ስምዖን ኣብርሃ ጽሙማን ኣብ ዝተፈላለየ ትካላት ብቋንቋኦም ዘረድኦም ስለ ዘይረኽቡ ከም ዝሽገሩ ብምጥቃስ ማሕበር ነዚ ጸገም ተገንዚቡ ምስ ናይ ስራሕ መሻርክቱ ተዋሂዱ ቋንቋ ምልክት ናይ ምስፋሕ መደብ የተግብር ከም ዘሎ ኣረድዩ ድሮ ኣብ 3 ዙርያታት 119 ተማሃሮን ሰራሕተኛታትን ከም ሰልጠኑ ብምጥቃስ ንጽሙማን ዘጋጥም ጸገማት ንምቅላል ንማሕበር ጥራይ ዝግደፍ ዕማም ስለ ዘይኮነ ኣካላት መንግስትን ሕብረተሰብን ኣስተዋጽኦ ክገብሩ ኣተሓሳሲቡ ኣቶ ስምዖን ኣብ መወዳእታ ኣብ ኣወርደት ቤት ትምህርቲ ጽሙማን ተኸፊታ ኣገልግሎት ትህብ እኳ እንተላ ዛጊት 57 ጽሙማን ጥራይ ይግልገሉላ ምህላዎም ብምሕባር እቲ ቁጽሪ ትሑት ስለ ዘሎ ስድራ ቤታት ናይ ምስማዕ ጸገም ንዘለዎም ደቀን ናብታ ኣሕዳሪት ቤት ትምህርቲ ክልእኻ ጸዊዑ ኣማሓዳር ዞባ ጋሽባርካ ኣምባሳደር ማሕሙድ ኣልሑሪ ብወገኑ ጽሙማን ማዕረበ ካልኦት ዜጋታት ብዝርድኦም ቋንቋ ዝግልገሉሉ ባይታ ምፍጣር ሕልናዊ ግዴታ ጥራይ ዘይኮነ መሰል እውን ስለ ዝኾነ እቲ ብሃገራዊ ማሕበር ጽሙማን ዝካየድ ዘሎ መደብ ክድፋኣሉ ስድራ ቤታትን ኣለይትን ድማ ቋንቋ ምልክት ክመሃሩ ኣዘኻኺሩ ዝኸበርኩም ተኸታተልቲ ስዕብ ኣህጉራዊ ዜናታት ሰራዊት ጫድ ደባቱ ካብ ህላወ ሽበራዊ ጉጅለ ቦኮ ሓራም ከም ዘንጽህ ኣፍሊጡ እቲ ሰራዊት ኣብ ዞባ ቃላይ ጫድ ከካይዶ ብጸንሐ ሰፊሕ ስርሒት ልዕሊ 100 ኣባላት ናይቲ ሽበራዊ ጉጅለ ከም ተቐትሉን ብርክት ዝበለ ማዓስከራት ከም ተደምሰሰን ሓቢሩ መንግስቲ ጫድ ዛጊት መንነቶም ዘይተነጸረ ዕጡቃት ኣብ መወዳእታ ዝሓለፈ ወርሒ ጥቅምቲ ኣብ ልዕሊ ወተሃደራዊ ማዓስከር ሃገሩ ብዘካይዶ መጥቃዕቲ ኣስታት 40 ወተሃደራዊ ድሕሪ ምቕታሎም ወተሃደራዊ ስርሒት ከም ዘበገሰ ይፍለጥ እዚ ከምዚ ኢሉ እንከሎ ኣብ ቃላይ ጫድ ኣንጻር ቦኮ ሓራም ሓበራዊ ስርሒት ንምክያድ ዝፈረማ ናይጄርያ ኒጀርን ካሜሩንን ብዕቱብ ይነጥፋ ከምዘየለዋ መንግስቲ ጫድ ወቂሱ በዚ ድማ ሃገሩ ካብቲ ኣብ 2015 ዝተመስረተ ዞባዊ ሓይሊ ክስሕብ ከም እትኽእል ኣሚቱሎ ኣብ ናይጄርያ ጥራይ ክንቀሳቐስ ዝጸንሐ ቦኮ ሓራም ካብ ዝሓለፈ ቀረባ ዓመታት ናብ ዞባ ቃላይ ጫድ ከም ዘስፋሕፈሐ ይፍለጥ
ህዝባዊት ሪፐብሊክ ቻይና ብደሴት ታይዋን ዝግበር ዝኾነ ናይ ምንጻል ፈተነ ተሪር መልሰ ግብሪ ከም ትህበሉ ደጊማ አጠንቂቓ ዝተገልጸ ፕሬዚደንት ደሴት ታይዋን ላይ ቺንግቴ ድሕርቲ ኣብ ሃገራት ፓሲፊክ ከካይዶ ወጢኑ ዘሎ ዑደት ናብ ኣሜሪካ ክእለ መደብ ከም ዘለዎ ኣብ ዝቃላሓሉ ዘሎ እዋን እዩ ዕላማት ዑደት መቐጸልታ ናይቲ ንምንጻል ክካየድ ዝጸንሐ ዘመተ ክኸውን ከም ዝኽእል ዝገለጸ መንግስቲ ቻይና ንምዕባሌታቱ ብዕቱብ ከም ዝከታተሎን ምላሽ ከም ዝህበሉን ኣነጺሩሎ መንግስቲ ኣሜሪካ ንፖሊሲ ሓንቲ ቻይና ከኽብር ዝፀውዐ ሚኒስትሪ ጉዳያት ወጻኢ ቻይና ምስታ ደሴት ዘለዎ ኩሉ መዳያዊ ርክባት ከቋረጽ ደጊሙ ኣተሓሳሲቡሎ መንግስቲ ቻይና ኣድላይ ምስ ዝኸውን ኣብ ልዕልታ ኣካል ሉዓላዊ ግዛእቱ ዝኾነት ደሴት ሓይሊ ክጥቀም ከም ዝኽእል ከጠንቀቕ ጸኒሑ ቻይና ኣብ ከባቢታት ደሴት ተደጋጋሚ ወተሃደራዊ ልምምድ ከተካይድ ምጽንሓ ዝፍለጥ እዩ أول هاجرات وجل شوعته عدس كيلو كاب زلوا جنزب روسيا 5 بليون دولار بملكع لقاح ناب يوكرين متحلاف زبز حو سمع أصدقائنا تسمع منسترات قدرات وصايا نايتن هاجرات ب 26 حدار بإيطاليا بزكايدو ركبي توسينو زي حدش دقف يوكرين أنصار روسيا بتكايدو زلا وتهدرا وسرحت حجاز كخون جمزغل صحف قدرات وصايا أمريكا أنتوني بلينكن حبيرون هاجرات وجل شوعته نتجنزب ناب يوكرين كساجرا بزحال فور حسنة بسمع كم زبط حاز ذكريو أمريكاون كابتي دسكيلو زولا جنزب روسيا 10 بليون دولار بملكع لقاح ناب يوكرين كتم حلالف بزحال فور حتى كمتي كم زوج سنة أبطبات حبرون هاجرات معرب عدس كيلو نزلوا لعلي 300 بليون دولار جنزب روسيا ناب يوكرين كقنعوا مقارنة دحر مجلسن روسيا نت ناهجرا وحقتات ووفرن فاينانس زتحس زمتا كتبل زغلص اوتو مدب عصفيتا ملاش كبتبل مقانا حبيرا اغوراو حقي وفرن فاينانسن هاجرات ناي كالوت ገንዘብ ክግራ ከም ዘይፍቀድዩ ዝጥቀስ ቤላሩስን ፓኪስታንን ሽርክነተን ምድንፋዕ ብ15 ጽላታት ሓበራዊ ናይ መዘክር ስምዕ ተፈራሪመን እቲ ስምዕ ዝተፈረመ ኣብ ፓኪስታን ናይ 3 መዓልታት ዑደት ፍጽም ዘሎ ፕሬዚደንት ቤላሩስ አሌክሳንደር ሉካሼንኮ ብ27 ሕዳር ምስ ቀዳማይ ሚኒስትር ሸህባዝ ሸሪፍ ኣብ ዘካየዶ ርክብ እዩ እቲ ዝተበጽሐ ስምዓት ምምዕባል ፖለቲካዊ ንግዳዊ ቁጠባዊ ባህላዊ ሕርሻውን ኢንዱስትሪያውን ጽላታት ከም ዘጠቓልል ኣብ ትርክብ ተገሊጹ ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ከም ተመያየጡ እውን ተፈሊጡሎ ቀዳማይ ሚኒስትር ፓኪስታን ሸህባዝ ሸሪፍ ኣብ ዝመጽእ ወርሒ ለካቲት ናይ 2025 ኣብ ቤላሩስ ተመሳሳሊ ዑደት ክፍጽም መደብ ኣሎ እስራኤልን ሊባኖሳዊ ምንቅስቃስ ሒዝቡላህን ጊዜያዊ ምቁራጽ ተኽሲ ክገብሩ ከም ተሰማምዑ ተጋዊሑ እዚ ብመንጎኝነት ኣሜሪካ ዝተበጽሐ ስምዕ ካብ ሎሚ 27 ሕዳር ንሱሳ መዓልታት ዝጸንዕ ኮይኑ እስራኤል ኣብ ግዛእቲ ሊባኖስ ኣዋፊራቶ ንጸንሐት ሰራዊታ ክስሕብ ዘኽእል ምዃኑ ተገሊጹ ነቲ ስምዕ ዘላቒ ንምግባሩ ከም ትሰርሕ ዝገለጸት ኣሜሪካ ክልቲኦም ወገናት ተኸታኺ ንጥፈታት ካብ ምክያድ ክሕየቡ ጸዊዓላ ይኹን እምበር እስራኤል ተመዛበልቲ ደቡባዊ ሊባኖስ ናብ መንበሪኦም ከይምለሱ ተጠንቀቕ ብምህላዋ ኣብ ልዕሊ ህዝቡላህ ተካይዶ ደብዳብ ክትቁጽሎ ከም ትኽእል ዝእንፍት ከም ዝኾነ ናይ ቀረባ ተዓዘብቲ ይእምቱ እስራኤል ኣብ ወሽመጥ ቃዛ ምቁራጽ ተኽሲ ክግበር ትብጻሕ ንዝጸንሐ ስማዊ ስምዓት ብተደጋጋሚ ክትሕሶ ብምጽናሓ እዚ ምስ ህዝቡላህ ዝበጽሓቶ ስልታውን ሶንኮፍን ምዃኑ ይጥቀስ እዚ ከምዚ ኢሉ እንከሎ ቀዳማይ ሚኒስትር እስራኤል ቤንያሚን ኔታንያሁ እቲ ጊዜያዊ ምቁራጽ ተኽሲ ሃገሩ ጠመታ ናብ ኢራንን ምንቅስቓስ ሓማስን ክትገብር ከም ዘኽእላ ሓቢሩሎ እስራኤል ኣብ ሊባኖስ ከተካይዶ ብዝጸንሐት ወታደራዊ ስርሒት ልዕሊ 3800 ሰባት ክቕተሉ እንከለዉ ኣስታት 16000 ድማ ቆሲሎም እዮም ብዘይካዚ በቲ ስርሒት ልዕሊ 1.5 ሚልዮን ሊባኖሳውያን ከም ተመዛበሉን ኣስታት 7 ቢልዮን ዶላር ዝግመት ዕንወት ከም ዝወረደን ጸብጻባት ይሕብሩ ኤውሮፓ ሕብረት ንንግዳዊ ዝምድናታት ኣብ ሓደጋ ዘእቱ ስጉምቲ ካብ ምውሳድ ክሕየብ ህዝባዊት ሪፐብሊክ ቻይና ፀዊዓ እዚ ዝተገልጸ እቲ ሕብረት ምስ ሩስያ ምትእስሳር ከም ዘለዎን ኣብ ልዕሊ ዝጠቐሰን ኩባንያታት ቻይና እገዳ ከም ዘጽድቕ ድሕሪ ምሕባር እዩ ሃገሩ ምስ ሩስያ ዘለዋ ዝምድናታት ንኻልኦት ወገናት ብኣሉታ ዝጸሉ ከም ዘይኮነ ዝጠቐሰ ሚኒስትሪ ጉዳያት ወጻኢ ቻይና እቲ ሕብረት ዝኽተሎ ዘሎ ድርቢ ዕያር ዝሓዘለ መለክዒታት ከቋርጾ ኣተሓሳሲቡሎ ቻይና ኣብ ልዕሊ ኩባንያታት ክውሰድ ንዝኽእል ስጉምቲ ተመጣጣኒ ምላሽ ክትህበሉ ምዃና ጠንቂቓላ ኤውሮፓዊ ሕብረት ምስ ሩስያ ምትእስሳር ከም ዘለዎን ኣብ ልዕሊ ዝኸሰን ኩባንያታት ካልኦት ሃገራት እገዳታት ከጽድቕ ከም ጸንሐ ይግለጽ
ኤውሮፓዊ ሕብረት ንጽላት ምክልኻሉ ብውሽጣዊ ዓቕሙ ከደንፍዕ ግሪኽ ጸዊዓ እቲ ሕብረት ኣብ ምምዕባል ጽላት ምክልኻል ከምቲ ዝድለ ይስጉም ከም ዘየለ ዝገለጸ ቀዳማይ ሚኒስተር ግሪኽ ክሪያኮስ ሚትሶታኪስ ኣባላት ነቲ ጽላት ዝገብሮ ባጀት ክብከብላ ተሓሳሲቡ ነቲ መደብ ክውን ንምግባር ኣባል ሃገራት ኢንዱስትሪ ኣጽዋርን ከማዕብላን ምስ ካልኦት ሃገራት ብቐንዱ ኸኣ ምስ ኔቶ ዘለዎን ዝምድናታት ከደንፍዓን ቀዳማይ ሚኒስተር ሚትሶታኪስ ብተወሳኺ ጸዊዑሎ ኣባል ኤውሮፓዊ ሕብረት ዝኾነት ግሪኽ ዓመታዊ 300 ካብ ጃምላ ሃገራዊ እቶታ ንጽላት ምክልኻል ከም ትስልዕ ትገልጽ ናይ 2024 ጠቕላላ ባጀት ምክልኻል ኤውሮፓዊ ሕብረት $326 ቢልዮን ጥራይ ምንባሩ እዚ ድማ ኣብ ዕብየት ናይ ጽላት ዝጥቀስ ተራ ከም ዘይህልዎ ወተሃደራውያን ክኢላታት ይጠቕሱ ፈረንሳ ትርከበን ብርክት ዝበላ ኣባላት ኤውሮፓዊ ሕብረት ብውሽጣዊ ዓቕሙ ወተሃደራዊ ጽላቱ ከደንፍዕ ክጽዋዕ ጸኒሐንን ከም ሳዕቤኑ ናይ ወጻኢ ፖሊሲታት ኤውሮፓዊ ሕብረት ብውሳኔታት ኣሜሪካ ክጥምዘዝ ምጽንሑ ክኢላታት ይሕብሩ ብ26 ሕዳር ብምዕራባዊ ሸነኽ ጃፓን ዝተኸስተ 6.4 ሬክተር ምንቅጥቃጥ ምድሪ መጠናዊ ንዋታዊ ዕንወት ኣውሪዱ ኪላታት ስነ ምድሪ ጃፓን እቲ ኣብ 10 ኪሎ ሜትር ማዕሙቕ ዘጋጠመ ምንቅጥቃጥ ኣብ ፈለማ ሓደጋ ሱናሚ ከስዕብ ከም ዝኽእል መጠንቀቕታ ከም ዘመሓላለፉ እዩ ዝግለጽ ተወሳኺ ምንቅጥቃጥ ከጋጥም ከም ዝኽእል ዝኣመተ መንግስቲ ጃፓን ነበርቲ ናይቲ ከባቢ ጥንቃቐ ከዘውትሩ ኣተሓሳሲቡሎ ኣብ ጃፓን ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣብ ምጅማር ናይ ዝዓመት እዚ ብዘጋጠመ 7.6 ሬክተር ምንቅጥቃጥ ልዕሊ 400 ሰባት ከም ዝሞቱ የረዱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ኑዞባ ጎልጅ ሽግር ስተማይ ዓድታት ንምቅላል ጻዕርታት ይካየድ ኣሎ ኣልማዕቲ ጀራዲን ዓተከሌዛን ምህርቲ ብዓይነት ንምስሳን መኽዘን ምሩፅ ዘርኢ ድንሽ ክዋደደሎም ሓቲቶም ኣብ ኑዞባ ማይ ምነ ዘራእቲ ስድራ ስዋዓትን ጽጉማትን ብወፈራ ይዕጸድ ኣሎ ሰራዊት ጫድ ዶባቱ ካብ ህላዌ ሽበራዊ ጉጅለ ቦኮ ሓራም ከም ዘንጽሐ ኣፍሊጡ ቻይና ብደሴት ታይዋን ንዝግበር ናይ ምንጻል ፈተነ ተሪር መልሰ ግብሪ ከም ትህበሎ ኣጠንቂቓ ኣባላት ጉጅለ 7 ኣደስኪለንኦ ካብ ዘለዋ ገንዘብ ሩስያ $50 ቢልዮን ናብ ዩክሬን ከም መሓላለፋ ወሲነን ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መድባትና ሰላም